ኣርባዕተ ዝተፈላለዩ ንኤርትራ ዝገዝኡ ስርዓታት ዝረኣዩ፣ ኣብ መወዳእታ ድማ ብርሃን ናጽነት ንምስትምቓር ዝበቕዑ፣ ክሳብ ራብዓይ ወለዶኦም ዝሰዓሙ ኣቦ እዮም። ዝሓለፈ ሰሙን ናይ ሓደ ክፍለ ዘበን ዕድሚኦም ጸንቢሎም ነይሮም። ናብታ ካብ ኣስመራ ንሸነኽ ደቡብ ከባቢ 20 ኪሎ ሜተር ተፈንቲታ ትርከብ ዓዶም ዓዲ ኣርዓዳ ኸይድና ድማ ኣብቲ ኣጋጣሚ ተረኺብና ነይርና። ካብ ውሽጥን ደገን ዝመጹ ደቆም፣ ደቂ ደቂ ደቆም ማሚቖም ናይ መበል 100 ዓመቶም ምቁር ሕብስቲ ቆሪሶም። ኣብ 1915 ተወሊዶም፣ ወዲ 20 ዓመት ምስ ኮኑ ተመሪዖም። ኣብቲ ዓመት እቲ ብመግዛእቲ ጣልያን ናብ ዕስክርና ድሕሪ ምእታዎም፣ ክሳብ ፖሊስ ኣሜሪካ ኮይኖም ኣብ ዝተፈላለየ ቦታታት ሃገርና ብንጥፈት ኣገልጊሎም። በቲ ኣበርክቶኦም እውን ዝተፈላለየ ማዕርግ ክወስዱ በቒዖም። እዚ ሎሚ መጸውዒ ስሞም ቀዲሙ ዝርከብ ግራዝማች ዝብል ማዕርግ ሓደ ካብኡ እዩ። ድሕሪ እዚ ናብ ዓዶም ተመሊሶም ዝተረፈ ህይወቶም ብማሕረስ እናተናበሩ እዮም ኣሕሊፎሞ። ከምቲ ኣብ ዕስክርና ዝነበሮም ዕዉት ግዜ፣ ኣብ ማሕረስ እውን ሳላ ጻዕሮም ዕዉት ሓረስታይን በዓል ሓዳርን ብምዃን ኣርባዕተ ኣዋልድን ኣርባዕተ ኣወዳትን ወሊዶም። እዚ ኩሉ ጻዕሮም ግን ንድኻም ነብሶም ዘይኮነ ዝያዳ ጥዕና እዩ ወሲኹሎም። ጽቡቕ እዩ። መግበይ ጽቡቕ እዩ ነይሩ። ስጋዕ ሕጂ እውን ኣይደቀስኩን። ዝቕሩብ ግዜ ዳኣ ከምኡ ወዲቐ እምበር፣ ስጋዕ ሕጂ ግዛእ እየ። ኣብ መሬት፣ ኣብ ኩሉ ይግዛእ እየ። ይዓዪ። በዚ ነገር እዚ ብሓቂ ንነብሰይ ጠቕሚ ኮነኒ ነይሩ። ንግሆ እዩ ድትስእ። ንግሆ ሰብ ቡን እንዳሰተየ፣ ሻሂ እንዳሰተየ፣ እሱ ግን ለይቲ ተሲኡ ንማሕረስ ወፊሩ፣ ሓደ ሙሉእ ግራት ገይሩ እዩ ድጸንሖም። ፔርሙስ ነይራቶ ናይ ሻሂ፣ ኣደይ ከላ ከምዚ በራድ ነይራ፣ ኣብኣ ሓዊ ገይራ እያ ተፍረሉ። እታ ፔርሙስ ከኣኒ ኣብ ዘርከብናሉ ንሕና ከኣኒ ደቁ ድሰደድሉ ፔርሙስ ከኣ ከምኣ ጌርና ሻሂ ነፍረሉ። እሶም ከ ወፍሪ ከለዉ እሱ ወዲኡ ግራት ሻሂ ክሰቲ ይጸንሖም ማለት እዩ። ቡን ገለ ብዙሕ ኣየዘውትረን እዩ። ሻሂ እዩ ድሰቲ። ንወፍሪ ከኣኒ ለይቲ እዩ ድወፍር ማለት እዩ። ኣቦይ ገዛኢ ግራት ወዲኡ ጸኒሑና እዮም ዝብሉ እዛ ዓድና ማለት እዩ። ግራዝማች ገዛኢ ተጽባ ናብዚ ዕድመ ዘብጽሖም ብቐንዱ ህያብ ፈጣሪ ምዃኑ እኳ እንተተኣመኑ፣ ተራ በዓልቲ ቤቶም እውን ዝለዓለ እጃም ከም ዝነበሮ እዮም ዝምስክሩ። በዓልቲ ቤቶም ወይዘሮ ገብርኤላ ገብረየሱስ ብ30 ጥሪ 2007 እየን ዓሪፈን። ሰበይቲ ነይራኒ። መግቢ፣ ጽቡቕ መግቢ ይምገብ ነይረ። መዓር ይበልዕ፣ ይምገብ ነይረ። ብኸምዚ መሰለ የካይድ ነይረ ኣነ። ኣደ ሰበይቲ ነይራቶ እያ። ብሰበይተይ ስጋዕ እዚ ዕድመ እዚ ጸኒሐ እዩ ዝብል ኣቦይ። መሶተይ ኣበይ ኣለዉ እዩ ዝብል። ኣደይ ናይ ብሓቂ እያ ትሕብሕቦ ነይራ። ስጋዕቲ ደላሲ መግቢ በብቕያሩ እንዳገበረት፣ ንግሆ ተስርሐትሉ ምሸት ኣይትደግመሉን እያ። ሕምባሽኡ ካብ ንግሆ ስጋዕ ሰሙን ተጽንሓሉ። ስውኡ ከም ብብርዚ እንዳበጽበጸት ሰሙኑ እንዳቐየረት እያ ኣጽኒሓቶ ኣደይ። በቲ ደጽንሐቶ ከኣ ስጋዕ እዚ ሕጂ ሓፍተይ ከኣ ብድሕሪኡ ተተኪኣቶ፣ ንሕና እውን ኣብ ድመጸ ምስ ደቀይ ኮይነ ከኣ ኣብ ድመጾ እንዳሓብሓብና ብኸምዚ ተኸታቲልናዮ። በቲ ዝጸንሖ ዕድመ ፈጣሪ ኣምላኽ ዝሃቦ ከኣ ኣብዚ በቒዑ። ክንክን ነይርዎ ኣቦይ። ኣደይ መንግስታ የዋርሳ፣ ኣደይ ብጣዕሚ እያ ትከናኸኖ ነቦይ። በላሕ ነይራ፣ ንፍዕቲ ናይ ብሓቂ። ካብኡ ኣትሒዙ ኣነባብራ ናይ ከም እስካዕ ሕጂ ዕድመ ከጽንሖ ዝኸኣለሲ ብጽቡቕ ደረጃ እዩ ዓብዩ፣ ብጽቡቕ ናብራ እዩ ዓብዩ። ሕጂ እዚ እቲ ነዊሕ ዕድመ ከጽንሖ ዝኸኣለ፣ ነብሱ ኸኣ ይኣሊ እዩ ኣቦይ፣ ንፉዕ እዩ። ምስ ከተማ ከተማ፣ ምስ ሃገረሰብ ሃገረሰብ፣ ምስ ኩሉ እዩ ዝኸይድ ኣቦይ። እወ፣ ኩሉ ኣከዳድንኡ፣ ኣነባብርኡ፣ ኣከያይድኡ ብጣዕሚ ንፉዕ እዩ ኣቦይ፣ ሓቂ ክብለካ። ነፍሲ ወከፍ ሰብ ሓኪም ነፍሱ እዩ። በዚ ኸኣ ዝሃስዮን ዝጠቕሞን መግብታት ምንቅስቓሳት ብምግባር ጥዕንኡ ክሕሉ እዩ ዝግብኦ። ልዕሊ ኩሉ ድማ ማሕበራዊ ህይወት ምስታፍ፣ ንሰባት ኣብ እዋን ሽግሮም፣ ጸበብኦም፣ ሓጎሶም ምብጻሕ፣ ምሕጋዞም ዝያዳ ንጥዕንኦም ከም ዝጠቕሞም እዮም ኣቦይ ግራዝማች ዝምስክሩ። ቀብሪ ኣብዚ ከባቢ ቀብሪ ኣሎ ተይሉ እሞ ኣብዑሩ ብቑሪ ናቶም ኣብ ሰራው ግድፍ ኣቢልዎም ንቐብሪ ይኸይድ። ኣብዚኣ ጃኬቱ እንጠልጥል ኣቢልዋ ከምኣ ኢሎም ዝጸንሕዋ ቀቢሩ ይመጽእ። ኣገዳሲ እዩ። ከመይ እንተልካ ንሰብ ምስ ኩሉ እንተ ዝሓዋወስ፣ ምስ ኩሉ ዝኸይድ እንተኾይኑሲ፣ ምስ ኩሉ ሕማቕ ክሓስብ ኣይክእልን እዩ፣ ኣብ ሕማቕ እውን ኣይኣቱን እዩ። ንኹሉ እንዳኣመዛዘነ፣ ንኹሉ እንዳርአየ፣ ንኹሉ እንዳወሃሃደ ስለ ዝኸይድ፣ ምስ ኩሉ ሓሳባት ስለ ዝወስድ፣ ኩሉ ሓሳብ ከዓ ንዑ እንታይ ዝገብሮ? ይሕግዞ እዩ። ስለ ዝሕግዞ ሕጂ ንህይወትካ ኣይትጭነቐሉን ኢኻ። ካብቲ ሓደ ትወስድ፣ ካብ ሓደ ኣወንታ ትወስድ፣ ካብ ሓደ ኣሉታ ትወስድ፣ ካብቲ ሓደ ከዓ ሓደ ትወስድ፣ ካብ ኩሉ ሓሳብ ስለ ትወስድ ንህይወትካስ ጽቡቕ ሓጋዚ ኣለዎ እየ ክብሎ ዝኽእል ኣነ። ቀዳማይ ኣክቲቭ እዩ ነይሩ። ብዙሕ ይንቀሳቐስ፣ ይሰርሕ፣ ብእግሩ ብዙሕ ይኸይድ፣ ጥዑይ መግቢ ይበልዕ፣ እቲ ኢንቫይሮንመንት ከማን ይሕግዞ። ጻዕረኛ ሰብ እዩ፣ ሕጉስ እዩ፣ ንሰብ ይሕግዝ እዩ፣ ሕማቕ ኣይገብርን እዩ። ኩሉ ሻዕ ርኢኻ ሰብ እንድሕር ሕማቕ ዝገብር ኮይኑ ኢህ ስለ ዝብል፣ ኣይ ቲንክ ኖ፣ ያኒ ብዙሕ ኣይነብርን እዩ። ኣብ ዓዲ እውን ሓረስታይ ኮይኖም እናዓየዩ ምስ ተጋደልቲ ደቆም ከም ሓፋሽ ውድባት ኮይኖም ከም ኩሉ ኤርትራዊ ብንጥፈት እናሰርሑ ብስርዓት ደርግ ናብ ማእሰርቲ ተዳጒኖም ነይሮም እዮም። ደቅና እዮም፣ ኣሕዋትና እዮም፣ እዚኦም ናህና እዮም እናበልና ንካየድ፣ ብሓቂ ጽቡቕ ንገልጽ ነይርና። ስለዚ ብኸም እናበልና ንካየድ። ለይቲ ይመጹና፣ ንቕበሎም፣ ከም ቀትሪ ይመጹና፣ ንቕበሎም፣ ደቅና እዮም። ሓፋሽ ውድባት ኮይኖም እንዳተላእኹ፣ እንዳሰርሑ፣ እንዳበሉ ከለዉ፣ ኣብ መጨረሽቱ ንስኻትኩም ሓፋሽ ውድባት ናይ ህዝባዊ ግንባር፣ ልኡኻት ናይ ህዝባዊ ግንባር ኢኹም ዝብሉ፣ ምሸት ሰዓት 5፣ ሰዓት 6፣ እዛ ሓፍተይ ኮፍ ኢላ ኮላ ኣብ ገዛ መጺኦም ወሲዶም ኣሲሮማ። ኣሲሮማ ሓደ ዓመት ተኣሲሩ ማለት እዩ። ሓደ ዓመት ኣብ ማርያም ግቢ ምስ ገበረ፣ ወርሒ ክንደይ 90 ናጽነት እዚኣ ባጽዕ ክንሃርም ከለና፣ ቅድሚ ባጽዕ ንሱ ወጺኡ። ንሕና ድሕሪ ክልተ መዓልትና፣ ድሕሪ ሰለስተ መዓልቲ ከኣ ባጽዕ ሒዝናያ። ስጋዕ ከምዚ ሓሊፍዎ ነይሩ። ምሉእ ጥዕና ሃልዩካ ነዊሕ ዕድመ ብምጽናሕ ካብ ኣርባዕተ ክሳብ ሓሙሽተ ወለዶ ክትርኢ ምድላይ ናይ ነፍሲ ወከፍ ምንዮት እዩ። ዕድሜኻ የንውሓዮ ዝብል ልሙድ ምስላ ሃገርና እውን ነዚ ዘንጸባርቕ ይመስል። ጥዑይ ምምጋብ፣ ብስራሕ ሓርኮትኮት ምባል፣ ዋላ እኳ ግድን ነዊሕ ዕድመ የጽንሕ እዩ ክበሃል ዝከኣል ኣይኹን፣ ክሳብ ኣብቲ ዘለኻዮ ብጥዕና ንኽትጸንሕ ግን ሓጋዚ ምዃኑ ዘይከሓድ እዩ። ቦታ እዚ፣ ቦታ እዚ፣ ገምገምዚ ዝተኸልክዎ ኣታኽልቲ ቀላምጦስ ስጋዕ ሕጂ ኣሎ። ብሕጓይኒ ብኣፉን። ብኸምኡ መግቡ ገለመሊኡ ፍሉጥ ስለ ዝነበረ፣ ብዝኾነ ይኹን ኣብዚ ውራይ ኣትዩ ሃንደቕ ኢሉ ኣይበልዕን እዩ። መስተ እውን ኣይሰትን እዩ። እንተሰትዩ ሓንቲ ቢኬሪ ስዋ ጥዕምቲ እንተኾይና ሓንቲ ቢኬሪ ጥዕም፣ ብድሕሪኡ ኣይጥዕምን እዩ። ንሳ ከማን መዓር ጌርካ እንተ ደይኮይና ካልእ ማለት እዚ ክሳት ኣይነበሮን። ምስ ከምዚ ሕጂ እቲ ነብሱ ጽቡቕ እዩ ነይሩ፣ ብጣዕሚ ሳይ ነይሩ። ምርጭኡ ሲ ኣብ መግቢ ብጣዕሚ ጽቡቕ እዩ ክሳይ ዝኸይድ ነይሩ እሱ። ኣብ ምዕባይ ደቆም ዝነበሮም ጽቡቕ ኣተዓባብያ ሕጂ ምስ ዓበዩ ብፍቕርን ስኒትን ደቆም ማሚቖም እንክትርኢ ዝያዳ ይበርሃልካ። ኣብ ህይወት ጽቡቕ ነገር ምዝራእ ከኣ ዓጸፌታ ንኽትዓጽድ ዘኽእል ምዃኑ ትርዳእ። ላን ኣጋጣሚ ብዚ ሕጂ ክንዲ ኣደይን ኣነን ኮይነ እየ ውዒለ ዘለኹ፣ ክንዲ ኩሉ ኣሕዋተይ ማለት እዩ። ኣባሓጎይ ከዓ ብጣዕሚ ኢና ንፈትዎ። ጥዑም እዩ ነይሩ፣ ምስ ኩሉ ሰብ ሕውስ እዩ ነይሩ። ሕጂ ከዓኒ ከምዛ ዘለዋ ከም ብሓጎስ ብጥዕና ክትጸንሓልና ንምነ። ኣባሓጎይ እዩ። ኣብዚ ዕድመ እዚ ክበጽሕ ዝገበሮ ከዓኒ ሳላ ደቁ፣ ደቂ ደቁ ተኸናኺኖሞ ስጋዕ ሕጂ። ናቱ ከዓኒ ጽቡቕ ነገር ተፋቐሩ ኢሉ ንደቁ ኩሉ ግዜ እዩ ድግስግስ። ብኸምኡ ከኣ ንለ ሕጂ ከኣ መበል 100 ዓመቱ ገይሩ ከዓኒ ነዚ ኩሉ ሰብ ከኣ ኣፋቒርዎ፣ ነዚ ኩሉ ሰብ ኣኻኺብዎ ውዒሉ ኣሎ ማለት እዩ። ሕጂ ንሕና ከኣ ናቱ ኣሰር ተኸቲልና ከምቲ ናቱ ዕድመ ክንጸንሕ፣ እቲ ዝጸንሐ ናይ ኣባሓጎና ነቶም ትሕቲኡ ዘለና ተፋቒርና ንኽንጸንሕ ናቱ ምረቓ ጸሎት ከኣ ናቱ ማለት እዩ። ኣነ በዚ ዓብየ፣ ኣነ ናተይ ቀዳሞትን ዳሕሮትን ከምዚ መሰለ ንብረት፣ ከምዚ መሰለ ጽቡቕ የንዕብየናና። ይሕጎሱ።